ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ብኣውርኡ ግን ጸገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል። ኤርትራ ይኹን ኣገው ይኹን ዓፋር ኣብ ጎኒ ህዝቢ ትግራይ ክኾኑ፣ ኣብ ጎኒ ሰራዊት እዚ ክኾኑ ከዓ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሎ ቦቱ ተመስገን፣ ተመስገን ሲሳን። ብምቕጻል ኣብዚ ክልተ ሰለስተ መዓልቲ ዝኾነ ነገር ሰሚዕና። ኲናት ዓለም ገለ መለ ክጅመር ገለ ብዙሕ ነገር ንሰምዕ ኣለና። ስለዚ ብዝተኻእለና ዓቕሚ ናብ ፈጣሪ ንቕረብ። ካብኡ ምቕጻል ጨጉረይ ትሪኦ ኣለኹም፣ ክምሓት እዚ። ታኾን ከምዚ ጌርካዮ ኢልኩምኒ ቅጽዓት። ብቐዳማይ ምስ ኣዕርኽተይ ዝኾነ ጸዋታ እናተጻወትና ኣብዚ ጸዋታ ዝተሰዓረ ከምዚ እዩ ዝቑነን። ተሳዒረ ኣይክብር። ስለዚ ተቖኒ ኣለኹ። ፍትሕዎ ትብሉ ሰባት ኣሊኹም፣ ፍትሓ ኢልኩም ጸሓፉ፣ ችግር የብሉን። ፍትሓ እዩ። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምእታውና ግን ነሻ ነዚ ሓደሽቲ ዝኾንኩም ሰባት ተሃሊኹም እንታይ ትጽበዩ ኣለኹም? ሰብስክራይብ ብምግባር ቤት ዝኾኑ፣ ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮ ናብ መጀመር ክኾነና ብዚኣ ንጀምር። ጋይስ፣ ፍንጫኹም ሓቲምኩም ንዓልኻትኩም ስሙ ጽባሕ ለይትኽእል ትፈልጡ። ፍንጫኹም ሓቲምኩም ንዓልኻትኩም ስሙ ኣይትጸውዑ። ኣፍንጫና ሓቲምና ሲ ንባዕልና ሽም ኣይንጽውዕን። እስቲ ፈትኑ ኣሕዋት። እሺ። ሞክርዎ እስቲ። በቃ እዚ እኮ እዩ ኣነ ምሳኻትኩም ኮይና ንቁጸር ኣለና። ምሳኻትኩም ኢና ተቆጺርና 150 ሚልዮን በጺሕና ኔና እርግጠኛ እየ። ተቆጺርካ ኢኻ? ኣሕዋት፣ ከምዚ ኣፍንጫኹም ጌርኩም ሽምኩም ጸዋዕኹም፣ በቃ፣ ምሳኻትኩም ተሓዊስና ኢና ሕና። ህዝቢ ንበሃል። ሕደጉ። You know what you want. I gotta keep it all. ኣነ እስኻይ ጎረቤት ተንኾን፣ ነጸላ መንደቕ ጥራሕ ልፈለየና፣ ልምርኣይ ልምግናይ እኮ ቆጸሮ ይመድለየና። ጸሓይ ብልበረቓ ቆጽለላ፣ ቃንዛይ መቐለላ፣ ሳም ዘይመሓመምኩይ ብናፍቆትኻ፣ ስጋይ ነብሰይ ስካብ ልፈላለ። ኣነ እስኻይ ጎረቤት ተንኾን፣ ብሓጹር ለተቐቒለ ምርኣኹኻ፣ ልበይ መዓረፈላ ፈለጠ ድሕንነትካ። ከመይ ኮን ሓዲርካለይ፣ ከመይ ምሽኻለይ፣ ከመይ ኮን ውዒልካ፣ ከመይ እኒኤኻለይ እናበልኩ፣ ብዓጸይ ቀለለ ኢለ ብበሪ ገዛኻ ምሓለፍኩ። ግን ገዛይ ገዛኻይ ኮይኑ ማዕዶ ማዕዶ፣ እንትርፊ ብቆጸሮ ልምግናይ ጋዶ፣ ብናፍቆት ይቃጸል ምስልኻ ላናፈቅኩ፣ ጎረቤተይ ሰይኮንካይዋ፣ ዋላ ጎረቤትካ ምኾንኩ። ኣብ ሰፈርኩም እባ ገዛ ርእየለይ። ኣብ ሰፈርኩም ገዛ ርእየላ ዝሓወይ። ምሳኻ ጎረቤትካ ትኾን ደልያ ብምቕጻል፣ ናዛ ሓፍትና እዚኣ ቪድዮ ክመጽእ ከሎሲ ግዴታ ኢና ክንሓፍር ኣለና። ግዴታ ድዩ ምሕፋር? እንታይ ደኣ እዚ ገዛ ሰብኣይ ሰብኣይ ይሽተኒ ኣሎ? ሰብኣይ እንዲኻ መጺኻ ዘለኻ። ኣርሓ ኩሎም። ናይ ካልእ ሰብኣይ እየ ድብለኪ ዘለኹ። ካልእ ሰብኣይስ ይመጽእ። ዋላ ቤተሰብ? ዋ፣ ቤተሰብ ሰብ ዶ ኣይኮነን? ኣፍንጫይ ግን ንዓይ ከምኡ ትብለና። ሓሳዊት በለ። ኣፍንጫይ ትሕሱና ኢኻ። ካባይ ንላዕሊ ኣፍንጫ ክትኣምን ማለት ድዩ? ኣካለይ ዶ ኣይኮነትን? ዋ፣ ኣነስ ኣካልካ ዶ ኣይኮንኩን? እንታይ እያ ደኣ? ኣብ መጽሓፍ ቅዱስ ኬድካ ዝመሓልካያ ረሲዕካያ ምሽ? ጽቡቕ፣ ናተይን ናትካን ርክብ ከኣ ኣብዚ ኣብቂዑ ኣሎ። ኣቲ ዋላ ብኻ ሽዑ ኣብቂዑ ጓለይ፣ ሽዑ እቲ ቀደም ብኻ ሽዑ ኣብቂዑ። ንዓይ ትመስል ጓል ግን ኣይትረክብን ኢኻ። እው ተመስገን ጥዑም ፋል። ክትፈልጢ ግን ኣይኮነን ዶ ንዓኺ ትመስል፣ ዋላ ሞናሊዛ ትመስል መጺኣ ድሕሪ ሕጂ ጠላሕ ኣይትብለኒ። እዛ ሲንግል ኣይተዋጽኣኒ። ሲንግል፣ ሲንግል ደኣ ጥዑም እንድዩ። ውይ፣ ኣይትረብሸኒ በል። ክንደይ ሲንግላት ንሪኦም ኣለና፣ ከመይ ዓይነት ህይወት የሕልፉ ኣለዉ። ኣይትረብሸና። እቶም ሲንግላት ዘይኮኑ ግን መሰንጎልኦም ኣውጽኦም ኣለዋ። እውፍ! ውፍ! ውይ! ውይ! ኣሕዋት፣ ኣነ ልገርመኒ ሲ፣ እዚ ሲንግል ዘሎ ናብ ፍቕሪ ክኣቱ ብጣዕሚ ይችኩል። እዞም ፍቕሪ ዝኣተዉ ሲንግል ክኾኑ ብጣዕሚ ደልዩ። እንታይ እዩ እዚ ነገር እዚ? ካብ ምቕጻል እዚኦም ኣብ ሓዳር ኣትዮም መባእሲ ምኽንያት ትርኢ ኣለኹም። ከምኡ ኣፍንጫይ ትሕሸኒ፣ ኣፍንጫይ ትሕሸኒ። በቃ ናብዛ ናይ መጀመርያ ቁጽሪ ዘላ ደዊልካ፣ ናብኣ ደዊልካ ሄሎ ክትብለካ እንድያ። እወ ትብላ። ከምዚ፣ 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 እወ፣ ስቕ ኢልካ እወ ትብል ክሳብ ኣቋርጽ ትብለካ። እወ ጥራይ ማለት ናተይ። እወ፣ ክሳብ ትዓጽወካ ወይ ሓሪቓ ገለ፣ እወ። ንስኻ ስቕ ኢልካ እወ ጥራይ ትብል። ንዕቐናና እያ። ሰዓት 1 ኮይኑስ። ኣይ፣ ጽቡቕ እዩ፣ ዝገብሮ ህዝቢ ወይ። እንታይ ደኣ ኮይኑ እንዳ? እወ። ሄሎ። እወ። ሄሎ። እወ። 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 ሜሪ። ሜሪ። እወ። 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 እወ፣ እወ። እወ። እወ፣ እወ። እወ። ብጣዕሚ፣ ብጣዕሚ ትዕግስትን እያ እዛ ሓፍትና። እስቲ ደውሉ፣ ደውሉ፣ ናብ ዝኾነ ሰብ ትፈልጥዎ ደውሉ እሞ፣ እወ፣ እወ በሉ ኣሕዋት። መን እዩ ኮፍ ኢሉ ዘዛርብኩም? ክንደይ ጌርካ ኣለኻ ዕድመ? ኣባብ 30 እዩ፣ ፕላስ 30 ማለት ካብ 30 ቁሩብ፣ ቁሩብ ምሕድግ ኢለ ኣለኹ። ደሓን እዩ። እንታይ ደኣ እሞ እስካ ሕጂ ሓዳር ገለ ይግበርካ? ኣነ በዓል ሓዳር ገለ ኣይፈቱን እየ። እዋ፣ ክገርመኪ፣ ክገርመኪ፣ እግዚኣብሔር ተጠባባይ ንዓኺ ክረክብ ግዲ ኢሉኒስ ክሳብ ሕጂ ጓል ትበሃል፣ ኣብ ዓይነይ ኣትያትኒ ትፈልጥን። ብሓቂ? ብዘይ ቀልዓለም፣ ንስኺ ከ ኣለውኺ ኣለኪ ገለ? እውይ፣ ኣታ ክንደይ ቀልዲ ትፈቱ ኢኻ፣ ኣነ ደኣ ናበይ፣ በቃ ከም ዝበልካዮ። ኣነ እውን እንድዒ ከምዚ ቅድሜኻ ገለ ዝኾነ ወዲ ጠጠው፣ ጠላሕ ኢልኒ፣ ጠጠው ኢለ ኣዕሊለ ገለስ ኣይፈልጥን። ምሽ? እንታይ ትዛረቢ ኣለኺ? ውይ። እኮ ዕድለኛ እየ። ብጣዕሚ በረይ ዕድለኛ፣ በረይ ዕድለኛ። ክገርመኪ፣ መሰንገለኻ ኣብ ዝኾነ ኣብ ጎደና ኢኻ ትረኽባ። መሰንገለኻ ኣብ ጎደና ኢኻ ትረኽባ። ጎደና? ማለት ሲ ኣብ ኣጋጣሚ ኢኻ ትረኽባ። እወ። በዓልቲ ቤት ከኣ እኮ ውህብቶ ናይ ኣምላኽ እያ። እሞ ኣሕዋት፣ እዚ ትሪእዎም ኣለኹም እዚኦም። እሱ መኪና ስለ ዘለዎ፣ እሱ ከኣ ጓል ስለ ዝኾነት ተፋሊጥዋ። መወዳእትኦም ከርእየኩም። ሓሊፍኒ ኣሎ መዓልቲ። ኣነ ፈሪሐ እየ ደሎ። እሞ ኣይትነግርና እንዲኻ ሃንደበት ድዩ ደኣ እሞ? እንታይ ሃንደበት? ተማኺርና ዲና ንሓድር ኔርና? ምሸት ምሸት ደይኮና ንሓድር ኔርና? ዋ፣ እንታይ ደኣ ሕጂ? ኖ፣ ኖ፣ ደሓን፣ ደሓን፣ ይኹን፣ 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 ይኹን። ኣነ እብለኪ ኣለኹ፣ ኣነ ኢን ላቭ እየ ደለኹ፣ ኢን ላቭ እየ ደለኹ፣ ክገርመኪ። ኣነ ከማኺ ገይረ ኣብ ዓለም ዘፍቅራ፣ ሰብ ክትህሉ ኣይትኽእልን እያ። ሓቂ ዘረባ? ንሆም ዳ ዘይትብል ካብ መጀመርታ። ኣየሐጉሰኪ እንድየ ደለኹ፣ ኣብ ኩሉ ነገር የሐጉሰኪ ደለኹ። እዋ፣ እንታይ ደልየ ኣለኹ መስለካ? ሽማግለ ስደደለይ። እ? ዋ፣ ሽማግለ ስደድ ንገዛና፣ ማለት ሕጂ ቀስ ብቐስ ከብደይ ምፍላጡ ይተርፎን እዩ። ከይፈለጡ ከለዉ በእዋን ሽማግለ ስደድ። ምስ ወለድኪ ኣብቲ ጥምቀት ሕውስ ከነብሎ ኣይሓይሽን? እዋ፣ ከይተሕመኒ። ብዘይ ቬሎ? ኣነ ሓያም ድየ? ኖ፣ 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 ኣነ ቬሎ ደኣ ወላ ንኸተማ ጌርክዮ ትዛወሪ፣ ኣርባዕተ ደይ ገዛእልኪ፣ ኣርባዕተ ጌርክዮ ወላ ትዛወሪ። ናይ ፕሪዌዲንግ ሰለስተ፣ ኣብቲ መርዓ መዓልቲ ጌረዮ ዝውዕል ሰለስተ፣ ሽዱሽተ ቬሎ ጌረዮ ዝምርዖ። ናይ ሕጸ ክልተ። ዋ። ኣብ ኖ፣ ኖ፣ ጥምቀት ገለ ኸዳ። ናቱ ሽግር የብሉን እኮ፣ ግን ኣነ ሕጂሲ፣ ዓቢ ሰብኣይ ጓልኩም ሃቡና ኢለ ናብ ገዛ ንዓይ ዓቢ ኮንካ። እወ፣ ግን ኣነ ኸ ናይ ሰብ ነገር ኣይግድሸንን እዩ። በዓል ፈለጥ ሰብ ተዛሪቡ ተርፍ። እቶም ስድራ፣ እንታይ እቶም ስድራ ኸ፣ እቶም ስድራ ኸ? ኡፍ፣ ኣነ እኮ ስድራይ ኣነ ዝመረጽኩ እምበር ሰብ ዝመረጹለይ ኣይግድሸንን እዩ። ምሽ? ዋ። በቃ፣ ከምዚኣ ተባዕ ጓል እኮ እየ ስኢነ ነይረ ኣነ ክገርመኪ። ከማኺ ትብዓት ዘለዋ ጓል ኣንስተይቲ እኮ እየ ስኢነ ነይረ ኣነ። ዶንጊ፣ ዋላ ጽባሕ ሰንበት ግበሮ። ህርኩ ንብሎም። ደሓን ክነግሮም እየ፣ ናይ ምድላው ገለ ዝኾነ ዝኾን ከኣ መሰል ድሃበኒ። ነቶ ደሓን 50,000 ወላ ቸክ ትጽሕፈልኪ፣ እሱ ጸገም የብሉን። ወላ እቲ ውራይ እኮ ይውሕደኪ። ደሓን ተወሒድኒ ከኣ ደሓን በል። ደሓን ቁጥብ እንዳበልኪ ከኣ እባ፣ ኣብ ደሓር እኮ ኣብቲ ናብራ ባዕልኺ እኮ ኢኺ ትሰሊ ክትመርሕዮ። እቲ ናብራ ባዕልኺ ኢኺ ክትመርሕዮ። ኣነ እብለኪ ኣለኹ፣ እመንኒ፣ I am in love። ኣብ ፍቕሪ እየ ዘለኹ። ከማኺ ገይሩ ጓለይሲ፣ ዋ፣ ጽንሕ እባ ክነግረኪ። እንታይ ድኻ ደሊኻ? ስምዕኒ እባ ሓንቲ ግዜ እባ ክነግረኪ እባ፣ ይትኸይድ። ዋይ። እንታይ ድየ ክብለኪ ደልየ? ቆንጆ እንዲኺ? እ? ስልኪ። እንታይ ድኻ ደሊኻ? እ? ኣዮ፣ እንታይ ኢኻ ደሊኻ? ዋይ፣ ተረጋጊዕኺ እባ ስምዕኒ እሞ። ሕዚ ስልኪ ምሉእ እንዲኺ ትመስልኒ ኢኺ? እ? ዋይ፣ ቆንጆ ኢኺ እኒኢኺ። ፈኒለ ዶ ተኾንካ? ኣንቲ፣ እንታይ ደሊኻ? እ? እንታይ ኢኻ ደሊኻ? ፈትየኪ እየ እኒኦኹ። ፈትየኪማ። እ? ዋይ። እንታይ እስኻ ምፍታው እንታይ ኣፍሊጡካ እዩ? እ? እንታይ ኣፍሊጡካ እዩ ምፍታው እስኻ? ዋይ። ካብ ጤል ምሕላይካ ሓሊፍካ። መን? ዋይ፣ ኣነ ኣጣል ይሕሉ እኮ። ገዲፈዮ እየ ኣጣል ምሕላው፣ ስምዕኒ እባ። ኣጣል ምሕላው ገዲፈዮ ደኣ ኮንኩ። እሺ። ሕዚማ። እንታይ ይበሃል ስለ እንደልየ ነይረ። እንታይ? ስልኪ ካብ ንማሲ ቆንጆ ዳ ኮንክ እኒአኺ? እ? እወ፣ ንዒ፣ ንዒ፣ ስምዕኒ ባ። ኣቶ ጣኻ ድለኻ? እ? ጣኻ ድለኻ? ስልኪ ክትህብኒ እሞ። እሺ። ካብኡ ምሸት ድውለልኪ ዶ? ሻሂ ቡና እናበልና ወይ ስዋ ታሊ እናተፃወትና በቃ ኣነስ ደስ ኢልክኒ። ይኸውልህ ጎይታ ወይ። እ? ንዕባ፣ ንዕ፣ ንዕ፣ እሺ፣ ስምዕኒ በቃ፣ ስምዕኒ፣ እሺ፣ ናይ መወዳእታ ስምዕኒ። እሺ። ስምዕኒ። ዋይ። ኣነማ፣ እሺ፣ ስልኪ ግደፍዮ። እ? ክዳን ድሞ ተሓብርኒ ይዛ። ናይ ምንታይ ክዳን እዩ? ክዳንማ እዩ እኒአ። ሕዚ ወርቂ ክሸጥ እንደ መፅአ ንከተማ። እሺ። እ? ኣብዚ ማ ዓብዪ ወርቂ እኒአ። ሕዚ እዚ ክሸጠ መፅኤስ ናይ ገጠር ክዳን ተኸዲነ ይርኢ ኣለዉ እቶም ከተማ። እሺ። ሕዚ እቶም ከተማ ከይፈልጡኒ ናይ ከተማ ክዳን ተሃሊኪ ተሓበርኒ። የብለይን ጎይታ ወይ። እ? እንታይ ኢኻ ሒዝካና? እንታይ ሒዝካ ዘለካ? እዚ? ወርቂ። ወርቂ? እዋ፣ እዚ ማ ወርቂ እየ ሒዘ እኒአኹ። ፍርቂ ኪሎ ርብዒ እኒኦ፣ ዳርጋ 1 ኪሎ ይኾን ወርቂ ሒዘ እኒኦ። እንታይ ደሊኻ እሞ? ሕዚ ማ ክዳን እዛ ክትሓበርኒ። ናይ ኣሕዋትኪ ተሃልዩ ተሓበርኒ እሞ ክዳን። ክትገብሮ ምፅኻ ትሸ ወርቂ? እቲ ወርቂ ክሸጦ እየ ኣምፅኦ። ክሸጦ? እዎ፣ ክሸጦ ኣምካ ኣምፅኦ። ሕዚ ክዳን ቀይርለይ እዛ። ክዳን ተሃልዩኪ ናይ ሓውኪ። ካብኡ እዚ ንሓቂ ሓደ ወርቂ ሒዝካ እኒኻ? እዎ፣ ወርቂ እኒኦ እዚ። ካብኡ እቲ ክዳን ምስ ቀየርክዎ፣ እ? እዚ ሸይጠይ ሓድሽ ክዳን ተኸዲነ እኒኦ ባዕለይ ናይ ከተማ። እሺ። እኸድ እቲ ክዳን ክለ ምልሰልኪ። እ? ንኣርእየኒ እስኪ ክሪኦ። እቲ ወርቂ? ታሞ ትርእየሉ ስማ ኣብዚ እኒኦ ዓብዪ ወርቂ እኒኦ። እሞ ኣርእየኒ ባ። ክዳን እሞ ይህሉ ዶ ይኾን? ክዳን። ይህሉ እዩ፣ ኣይሳኒ። እ? ኣይሳንን ክርእየልካ እየ። ኣርእየኒ እሞ ንቐደም ግን እቲ ወርቂ። እቲ ወርቂ ዳ? ትሪኦ ኣለኺ ርኣይ እስኪ። እቲ ድሕሪ ክመፅእ ኣሎ ርኣዮ። ጨጉሩ ነዊሕ እኒአ። ሌባ ይመስል ትሪኦ ኣለኺ ዶ? ርኣዮ። ደሓን ችግር የብሉ። እ? ምንም ኣይኮነን። ኦይ፣ ፈሪሑ እየ እኒአኹ። ርኣዮ እስኪ። ፈሪሑ እየ እኒአኹ። ደሓን። ከምዚኦም እዮም ማልያው እኒአኹ። ከይሰርቁና። ኣርእየኒ እባ እሞ እቲ ወርቂ። እ? ኣርእየኒ። ክሰርቁና እዮም እቲ ወርቂ ማይ ርአኪ። ሕዚ ክዳን ጥራሕ ተሓባበርኒ። እንታይ እሞ እቲ ወርቂ ክቕበለካ? ከቕምጠልካ ድዩ? ይኾነ፣ ክዳን፣ ክዳን ጥራሕ። ክዳን ይቀይረ ይኸይደ ክሸጥ እንዳ ወርቂ። ከምኡ ኢልካ ኸ እንታይ ትኾን ኢኻ? እ? እንታይ ትኾን ከምኡ ኢልካ? ዎ፣ ከምዚ ኢለማ እቶም ገጠር፣ እቶም ከተማማ ገጠር ይመፁ ኢሎም ክሰርቁኒ እዮም። ኣረ ችግር የብሉን፣ ምንም ኣይብሉኻን። ግን ዋ፣ ክኣምነካ ስለ ዝደለኹ እየ። እ? ክኣምነካ ርእየኒ። እዚማ ኣይትሓዝዮ፣ እዚ የርእየኪ። ኾንካ? እዚማ የርእየኪ ዋ። ኦኬ። ክዳን ከምፀልካ ሕጂ? እወ፣ ክዳን ተሃልዩ። ክማልአካ ዶ ንገዛ ወይስ፣ እ? ናብዚ ከምፀልካ? ወይ፣ ናብዚ ባ ታምፅለይ ስማ። ወይ ድማ እሱ ዶ ሒዘልካ ኸደ ገዛ ከቕምጠልካ? እ? ወርቂ? እዚ? ናበይ ትወስድዮ? ገዛና። እንታይ ምንቲ? ክነቕምጦ፣ ከቕምጠልካ ማለት እዩ። ኣነ ኸማ፣ ምሳኺ ከድቲ ኮይነ። ችግር የብሉ፣ ዋላ ኣብቲ ጥቓ ገዛና ካብ ትፀንሐኒ እሞ ኣቕሚጠልካ ይወፅእ፣ ፀገም የብሉ። ካብኻ? ካብኡ ደኣ ገዛና ይቕመጥ፣ የኾነ፣ ሽየጥ ማለት እዩ። የኾነ። ኣነ ማ እንታይ ድየ እኒአኹ ሕዚ? ናይ ሓውኪ ክዳን ታምፅለይ እሞ፣ እ? ናይ ሓውኪ ክዳን ታምፅለይ። ካብኡ እቲ ናይ ሓውኪ ክዳን ምስ ኣምፃእክለይ፣ ቀይረይ፣ እ? ዋላ ሓድሽ ገዝአሉ፣ እቲ ወርቂ ምስ ሸጥክዎ ንሓውኪ ሓድሽ ክዳን ገዝአሉ። በቃ፣ ሕዚ ናይ ሓውኪ ክዳን እየ ደልየ ነይረ። ይህልዎ ድዩ ሓውኪ ክዳን? ኣለዎ እዩ። ኣለዎ እዩ? እሞ ታምፅለይ ትኽእሊ? ከምፀልካ እየ፣ ችግር የብሉን። በቃ፣ እሞ ፅቡቕ በቃ። ኣነ ግን ዘይተረደአኒ ሲ፣ እስከ ርእየኒ፣ ናይ ብሓቅኻ ድዩ እቲ ወርቂ? እ? ኣርእየኒ። ዋይ፣ ስማ ናይ ብሓቂ እየ ደለክ ኣለኹ። ኣብዚ እኒኦ። ኣርእየኒ እንደሞ። እቶም ከተማ ክርእዩና እዮም። ተርእየክማ፣ እቶም ከተማ ክወስድዎ እዮም። እያ። ማንም ሰብ እኮ የለን እዩ፣ እዚ ሰብ ኣነ ንስኻን ነን ኢና። ኣውረ ናይ መዓስ ሰብ ትርኢ ኣለኻ ሓልፍ ዶ? ዋይ፣ ኣይርእዩናን። ኣነ ቀስ ኢለ እየ ክርእዮ፣ ችግር የብሉን። ቀስ ኢለ እየ ክርእዮ። እቲ ወርቂ? እወ። ኦ፣ ኣየዋፀኒ ሃማ። ሃሞ የድልየና። ኣሕዋት፣ ኣነ ዝገርመኒ ሲ፣ ኣዋልድ ኣሕዋትና ምስ መኪናን ምስ ወርቅን ምስ ቅርሽን ዘሎ ምትእስሳር እንታይ እዩ? እንታይ እዩ? እሺ ኣሕዋት፣ እስካብ ምቕጻል ድማ ናዚ ማሕበራዊ ሚድያ ሓደሽን መዘራርትን ዘሎ ሓበሬታታት ክወስደኩም እስኪ ብዝርዝር ንጀምር። ብኣውርኡ ግን ጸገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል። ምስ ሻዕብያ ኮይና ክንፈትሕ ኣይንኽእልን። ምስ ሻዕብያ ኮንካ ዝፍታሕ ጸገም የለን። ብኹናት ዝፍታሕ ጸገም የለን። ብሰላም ምስ ማእኸላይ መንግስቲ ኮይና ሕቶና ከይገደፍና ኢና ንፈትሕ። ምዕራብ ትግራይ ምምላስ ዘይምምላስ፣ ተመዛበልቲ ምምላስ ዘይምምላስ፣ ተመዛበልቲ ምምላስ ማእኸላይ መንግስቲ ተቃውሞ ነይርዎ ኣይፈልጥን። ንኣብ ከባቢና ዘለዉ ህዝቢ፣ በተለይ ንኤርትራውያን፣ ሰላም ዝደሊ ናይ ኤርትራ ህዝብን መንግስትን ንሰላም ደው ምባል ክንቅጽለሉ ኢና። ጆኖሳይድ ንዝቕጽል ሓይሊ ኸኣ፣ ኩሎም ጆኖሳይድ ዝቃወሙ ሓይልታት ኣብ ከባቢና ዘለዉ፣ ኣምሓራ ይኹን፣ ኤርትራ ይኹን፣ ኣገው ይኹን፣ ዓፋር፣ ኣብ ጎኒ ህዝቢ ትግራይ ክኾኑ፣ ኣብ ጎኒ ሰራዊት እዚ ክኾኑ ኸኣ በዚ ኣጋጣሚ እዚ መልእኽትና ነሕልፍ። ከይድገም ኢና ንደሊ። ዝሓለፈ ረሲዕና ኣይኮነን፣ ከይድገም። ኣብ ቦርደር ኤርትራ ኢና ዘለና። ግልፂ። ንሕና ንደሊ ሰላም እዩ። ተጋሩን ኤርትራውያንን ብሰላም ክነብሩ እዩ፣ ሕጋዊ ክኸውን እዩ። ንሕና ሉዓላዊነት ብዝምልከት ናይ ኢትዮጵያ ምዃኑ ንፈልጥ ኢና ብሕጊ። እሱ ኣይኮነን ፀገም። ሰላም ግን ንደሊ ኢና። ስለ ሰላም ምስ ዝደሊ ህዝቢ ኤርትራ ብሰላም። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹም ሰላም ኩኑለይ። መችኹም።